ኢየሱስ ክርስቶስ ለዋጢ ጎይታ እዩ። ጎይታ ይባረክ። ከምዚ ይብል ኣብ ዮሃንስ ወንጌል ምዕራፍ 2 ካብ ቁጽሪ ፍቕዲ 1 ጀሚሩ ከንብቦ እየ ክሳዕ 11። ኣብታ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣደ የሱስ ከኣ ኣብኡ ነበረት። የሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ የሱስ ወይኒ እምበር የብሎምን በለቶም። የሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ? ግዜ ገና ኣይበጽሐን በላ። ኣዲኡ ኸኣ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ኸኣ ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ። የሱስ ነዚ ኣጋንእ ማይ ምልእዎ በሎም። ኣፍ ንኣፍ ከኣ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰድሉ በሎም። ንሳቶም ከኣ ወሰድሉ። እቲ ኣቦ ዳስ ግና ነቲ ንወይኒ እተለወጠ ማይ ምስ ሃብዎ፣ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ እቲ ሕምቕ ዝበለ ደኣ የቐርብ። ንስኻ ግና ነቲ ጽቡቕ ወይኒ ክሳዕ ሕጂ እና ኣጽናሕካዮ በሎ። የሱስ እዚ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ። ክብረቱ ኸኣ ገለጸ። ደቀ መዛሙርቱ ብኡ ኣመኑ። ጎይታ ነመስግነካ ኣለና፣ ንባርኸካ ኣለና። ንስኻ ጎይታ ኣብቲ ጎይታ እንሆ ሓንቲ ነገር ኣብ ዘይነበሮ፣ እንሆ ድማ ተወዲኡና ኣብ ዝበሉ ነገር፣ እንሆ ንስኻ ተረኺብካ ጎይታ ነቲ ማይ ናብ ወይኒ ለዊጥካ፣ ንስኻ ጎይታ የሱስ ክርስቶስ ለዋጢ ምዃንካ፣ እንሆ ኩሉ ዝከኣለካ ምዃኑ፣ እንሆ ክብርኻ ዝገለጽካሉ ቃልካ ሂብካና ኣለኻ እሞ፣ ጎይታ ነዚ ቃልካ ድማ ግለጸልና። ንነፍሲ ወከፍና ኣብ ቃልካ እግዚኣብሔር ኣቦ፣ እንሆ ንህይወትና እግዚኣብሔር ኣምላኸይ ተንኪዩ ድማ ክልውጠና፣ እግዚኣብሔር ኣምላኸይ ኣብ ነፍሲ ወከፍና ሓይልኻ ክግለጽ ንጽሊ ኣለና። ስለ ኩሉ ነገር ነመስግነካ ኣለና። ኣብ ህያው ቃልካ ተኣምራት ኣርእየና፣ ኣዒንትና ክፈተልና፣ ልቦናና ኣብርሃዮ፣ ኣእምሮና እግዚኣብሔር ኣቦይ ኣዳልዎ። ሓሳባትና ኩሉ ዝኸፋፍል በኢየሱስ ክርስቶስ ስም ዝተኣስረ ይኹን። ቃልካ ናብ ልብና ይስጠም፣ ኣብ ውሽጢ መንፈስና ይእቶ፣ ፍረ ከፍሪ ድማ ንጽሊ ኣለና። ስለ ኩሉ ነገር ነመስግነካ ኣለና። ብነገር ኩሉ ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። ጎይታ ይባርኩም። እግዚኣብሔር ኣምላኽ ይባረኽ። ኩላትና መቸም ተዓዲምና ንፈልጥ ኢና። መርዓ ኣብ ዝኾነ ብመርዓ ተዓዲምኩም ኣለኹም ወይ ከዓ ዝኾነ ነገር ዕድመ ሰብ ይፅሕፈልኩም እዩ። ኣብቲ ዝዕድመኩም ዕድመ ግን፣ ወይ በዓልቲ ቤት እንተለኩም ምስ በዓልቲ ቤትኩም ወይ ምስ ዓርኩኹም እንድሕር ኮይነ ምስ ዓርኩኹም ክትመፁ ድማ ኣብቲ ዕድመ ይፅሓፈልኩም፣ ወይ ምስ ደቅኹም ትበሃሉ ኣይኮነን። ስለዚ ጎይታ የሱስ ክርስቶስ ክዕደም ከሎ ከዓ ምስ መን እዩ ተዓዲሙ? ምስ ደቀ መዛሙርቱ እዩ ተዓዲሙ ኣይኮነን። ስለዚ ዕድመ ተዓዲሙ መርዓ ተገይሩ ኣብቲ መርዓ ክትርከብ ኣለካ ተባሂሉ ጎይታ የሱስ ክርስቶስ ቅድሚኡ ተኣምራት ኣይገበረን። ዋላ ሓንቲ ዝገበሮ ነገር ኣይተረኣየን። ግን ከም ማንም ሰብ እዮም ዝዕድምዎ ዘለዉ። ንዓ ኣብቲ መርዓና ተረኸብ፣ ክትመጽእ ከለኻ ከዓ በይንኻ ይትምጻእ፣ ደቀ መዛሙርትኻ ከዓ ምሳኻ ይምጹ ኢሎም ዓዲሞሞ። እግዚኣብሔር ኣምላኽ ይባረክ። ጎይታ የሱስ ስሙ ብሩኽ ይኹን። ሓንቲ ነገር ክንነግረኩም፣ የሱስ ክርስቶስ ኣብ ዝተዓደመሉ ነገር ኩሉ ግዜ ተኣምራት ኣሎ። የሱስ ኣብ ዝተዓደመሉ ነገር በቃ እቲ ነገር ኩሉ ተረኺቡ ማለት እዩ። ጎይታ የሱስ ክርስቶስ ኣብ ህይወትካ ዓድሞ። ጎይታ የሱስ ክርስቶስ ኣብ ሓዳርካ ዓድሞ። ጎይታ የሱስ ክርስቶስ ኣብ ነገርካ ዓድሞ። የሱስ ክርስቶስ እንድሕር ዘይተዓዲሙ ከይተዓደመ ዝመጽእ ኣይኮነን። ከምኡ እዩ ባህሪ። ባህሪኡ እንታይ? ፍቓድ ይሓትት። ናትካ ፍቓድ እዩ ዝሓትት፣ ናትካ ኩነታት እዩ ዝሓትት። ኣብቲ ደቀ መዛሙርቲ ባሕሪ ከናውጾም ከሎ ንሱ ደቂሱ ከሎ እዚ ይፈልጥ እታ ባሕሪ ከም ዝናወጥ ዘሎ፣ እቲ ጃልባ ብንፋስ ብማዕበል ትገላበጥ ከም ዘላ ይፈልጥ። እቶም በዓል ጴጥሮስ ግን ንሱ እቲ ቀላይ ገሊላ ካብ ንእስነቶም ዝዓበይሉ ስለ ዝኾነ፣ ዓሳ እንዳገፈፉ እንዳሓንበሱ ዝዓበይሉ ስለ ዝኾነ፣ ኣብዚ ጎይታ የሱስ ክርስቶስ እንታይ ይገብር ኢሎም? ኣይድልን እዩ፣ ኣይኮነን ድዩ? ምክንያቱ ብዛዕባ እቲ ቀላይን ባሕርን መን እዩ ዝፈልጥ? በዓል ጴጥሮስ እዮም ዝፈልጡ፣ ኣይኮነን ድዩ? ስለዚ እንተኸዱስ ማዕበል ግን እንተኸዱስ ዝገደደ ኮይኑ፣ እንተገደዱስ ዝገደደ። ናቶም ሓይሊ ክፈትሖ ይከኣለን፣ ናቶም ክእለት ክፈትሖ ይከኣለን፣ ናቶም ኩነታት ክፈትሖ። ኣሃ ኢሎም ንመን ነተሳእዮ ኢሎም? ሕጂ ንመን ነተሳእዮ? ሃሌሉያ፣ ጎይታ ይባረክ። ናትካ ነገር ምስ ገበርካ፣ ናትካ ነገር ትኽእሎ ይመስለካ፣ ናትካ ነገር ኩሉ ክትመጽእ። ሽዑ ጎይታ የሱስ ክርስቶስ በጃኻ እባ ጎይታ ጠፋእና እኮ። ነገር እኮ እንታይ ይኸውን ኣሎ? ይገላበጥ ኣሎ። ንስኻ ደኣ ከመይ ጌርካ ድቃስ ወሲዱካ? ኣብ ምግልባጥ ጎይታ የሱስ ክርስቶስ እንታይ? ለጥ። ንስኻ ደቂስካ ኣለኻ፣ ንሕና ግን ንገላበጥ ኣለና ኢልዎ። የሱስ ክርስቶስ ግን ጎይታ እዩ። ሃሌሉያ። የሱስ ክርስቶስ ናይ ኩሉ ጎይታ እዩ። ኣብ ልዕሊ ማዕበል፣ ኣብ ልዕሊ ኩሉ። ሕጂ መጺኡ ነቲ ዝገላበጥ ዝነበረ ማዕበል ኣሃ ኢሉ ተሲኡ፣ ጸዊዕኩምኒ ሕራይ ኢሉ መጺኡ ነቲ ማዕበል፣ ኣታ ማዕበል፣ ኣታ ንፋስ ጸጥ በል ኢሉ እንተገሰሶ ጸጥ ኢሉ። እዚ ነገር እዚ ርኢና ኣይንፈልጥን ኢና። ዝገርም ኢሎም። ከመይ ደኣ እዚ ተኣምራት እዚ? ንሕናሲ ንፋስ ይእዘዞ፣ ባሕሪ ይእዘዞ፣ ማዕበል ዝእዘዞ ከመይ ዝበለ ጎይታ እዩ? እግዚኣብሔር ኣምላኽ ይባረኽ። ጎይታ የሱስ ክርስቶስ ጎይታ እዩ። ኣብ ልዕሊ ማዕበል ጎይታ እዩ። ኣብ ልዕሊ ንፋስ ጎይታ እዩ። ኣብ ልዕሊ ዝኾነ ነገር ጎይታ እዩ። ኩሉ እዩ ዝእዘዞ። ነገር ግን ነቲ ቃሉ ኣሚኑ ስሙ ንዝጸውዖ ንዕኡ ዝዓደሞ የሱስ ክርስቶስ ይገብር። ስለዚ ጎይታ የሱስ ክርስቶስ ተኣምራት ምእንቲ ክገብር ኣብ ዝኸበደኩም ነገር የሱስ ዓድምዎ። ኣብ ጉዳይኩም የሱስ ዓድምዎ። ኣብ ህይወትኩም የሱስ ዓድምዎ። ኣብዛ ህይወት እዚኣ፣ ኣብዛ ምድሪ እዚኣ ንነብረላ ብዘይካ የሱስ ክርስቶስ ክንነብር ኣይንኽእልን። ስለዚ የሱስ ክርስቶስ ክዕደም ኣለዎ ኣብ ኩሉ ነገር። ስለዚ እዞም ሰብ መርዓ ቀዳምነት ዝገበርዎ እንታይ እዮም ገይሮም እንድሕር ኢልና፣ ንጎይታና የሱስ ክርስቶስ ምስ ደቀ መዛሙርቱ እንታይ ገይሮሞ? ዓዲሞሞ። ምስ ዓደምዎ የሱስ ክርስቶስ ከም ዕድምተኛ ኮፍ ኢሉ። ንሶም ዝጸመቕዎ እንታይ ነይሩ? ወይኒ ነይሩ። ሰብ ዓዲሞም እዮም፣ ህዝቢ ዓዲሞም እዮም። ይኣኽለና ኢሉ ተኣማሚኖም ዝገበርዎ ነገር፣ ናቶም ዝሰርሕዎ ነገር ግን ክቐድሑ ጀሚሮም። እንተቐድሑ፣ እንተቐድሑ፣ እንተቐድሑ ናይ ሰብ ነገር ስጋዕ ኩሉ እንታይ ኮይኑ? ተወዲኡ። ናይ ሰብ ነገር ክውዳእ ከሎ ናይ ጎይታ ነገር ይመጽእ እዩ። ሃሌሉያ። ምናልባት ናትካ ነገር ዘይተወድአ ነገር ክኸውን ይኽእል። ናትካ ነገር ትብሎ፣ ናተይ ዝብሎ ነገር፣ ናተይ ሓይሊ ዝብሎ፣ ናተይ ኩነታት ዝብሎ፣ ኣነ ክገብሮ እየ ትብል፣ ኣነ ክኽእሎ እየ ትብል፣ በዚ ነገር ክገብሮ እየ ትብሎ ነገራት ኩሉ ወድእ። የሱስ ክርስቶስ ብመለኮታዊ ሓይሉ ኣብ ህይወትካ ይገለጽ፣ ኣብ ኩነታትካ ኩሉ ይገለጽ። ስለዚ የሱስ ክርስቶስ ብመለኮታዊ ነገሩ ፍለጦ። ብመለኮታዊ ነገሩ እንድሕር ፈሊጥካ፣ ኦ የሱስ ኣብ ጉዳየይ ንስኻ ኣለኻ፣ የሱስ ኣብዚ ጉዳይ እዚ ንስኻ ኣለኻ፣ ኣብ ኩነታተይ ንስኻ ኣለኻ፣ ኣብ ጥዕናይ ንስኻ ኣለኻ፣ ኣብ ሓዳረይ ንስኻ ኣለኻ፣ ኣብ ትምህርተይ ንስኻ ኣለኻ፣ ኣብ ናብራይ ንስኻ ኣለኻ፣ ኣብ ጉዳየይ ንስኻ ኣለኻ። የሱስ ክርስቶስ ዓድሞ። የሱስ ክርስቶስ ኣብ ዝተረኸበሉ ኩሉ ግዜ ለውጢ ኣሎ። የሱስ ክርስቶስ ብሓቂ እሱ ጎይታ እዩ። ስለዚ ኣብኡ ምስ ተዓደመ ናቶም ምስ ወድኡ ሓደ ነገር ኮይኑ፣ ሸበድበድ ኮይኑ ክውዳእ እዩ። ኩሉ ነገር ኮይኑ ዝውዳእ ኣሕዋቴ፣ መልክዕ ይልወጥ፣ ዕድመ ይውዳእ፣ ግዜ ይውዳእ። ኣብዛ ምድሪ እዚኣ ዘይውዳእ ነገር የለን። ኩሉ ነገር እዩ ዝውዳእ። ሓያል ክመስለካ ሓይልኻ ዘይደክም ይመስል፣ ኣይኮነን ድዩ? ጉብዝና ህልወካ ጉብዝናኻ ዘይረግፍ ይመስል። ነገር ግን ኩሉ ይሓልፍ እዩ። ዘይሓልፍ ጎይታ የሱስ ክርስቶስ ግን ኣሎ። ስለዚ እቲ ዝረአ ንግዜ እዩ፣ እቲ ዘይረአ ግን ንዘለኣለም እዩ። ንጎይታ የሱስ ክርስቶስ እንድሕር ደኣ ዓዲምካዮ፣ ምስኡ እንድሕር ደኣ ኾንካ፣ ንዘለኣለም ድማ ምስኡ ኢኻ። ስለዚ ጎይታ የሱስ ክርስቶስ ኣብ ህይወትና እውን ንዕድሞ፣ ኣብ ነገርና እውን ንዕድሞ፣ ኣብ ዕለታዊ ናብራና እውን ንዕድሞ፣ ኣብ ጉዳይና ኩሉ ጎይታ የሱስ ክርስቶስ ንዕድሞ። ስለዚ እዞም ሰባት እዚኦም ምስ ዓደምዎ ዘለዎም ነገር ኩሉ ምስ ተወደአ፣ ወይኒ እምበር የብልናን ተወዲኡ ኢሎም። እንዳጎየት መጺኣ ማርያም ኣዲኡ፣ ጎይታ ወይኒ እምበር ተወዲኡ ሱቕ ኢሉ። እሳቶም ከኣ መጺኡ። ነገር ግን ሓንቲ ነገር ኢላቶም። ጎይታ የሱስ ክርስቶስ ኣብ ጉዳይኩም ኩሉ ነገር ከም ዝገብር፣ ማርያም ከመይ ኢሉ ከም ዝተጠንሰ፣ መልኣኽ እንታይ ኢሉ ከም ዝተዛረባ ኩሉ ስለ ትፈልጥ፣ ካብ ማንም ሰብ ንላዕሊ ናይ ጎይታ የሱስ ክርስቶስ መለኮታውነት ማርያም ኣዲኡ ስለ ትፈልጥ እንታይ ኢላ ነጊራቶም። ሓደ ስብከት ጀሚራ ኣኪባ ንዓኣቶም፣ ሓደ ነገር ግበሩ፣ ዝብለኩም ኩሉ ግበሩ፣ ንሱ ዝብለኩም ግበሩ ኢላ። ካልእ ዝብለኩም ኣይትግበሩ፣ ጎይታ የሱስ ክርስቶስ ብቃሉ ዝብለኩም ግን ንሱ ግበሩ። ንሱ እንድሕር ደኣ ጌርኩም ተኣምራት ክኸውን እዩ። ንሱ እንድሕር ደኣ ጌርኩም ለውጢ ክኸውን እዩ። ኩነታት ኩሉ ክቀያየር እዩ። ስለዚ ንሱ ዝብለኩም ግበሩ ኢላቶም። ንሳቶም ከኣ እምቧእ ሕራይ ኢሎም ነቲ ቃል ኣሚኖም ተቐቢሎም። ሓንቲ ነገር ኢና ንፈልጥ፣ ጎይታ የሱስ ክርስቶስ ኣብ ቃሉ ሂቡና ኣሎ። ነቲ ቃሉ ሕራይ ኢልና ኣሚንና ክንቅበሎ ከለና ኣብ ህይወትና ተኣምራት ይኸውን። እዞም ሰባት እዚኦም እንታይ እዮም ዝብሉ ዘለዉ? እምበኣር እንታይ ኢላቶም? ሽዱሽተ ጋን ኣሎ። እቲ ሽዱሽተ ጋን ከኣ ገንኢ፣ ኣይሁድ ንምጽራይ ኢሎም፣ ማለትሲ፣ ኢዶም ዝሕጸብሉ፣ ቆልዑ ዝጻወትሉ ኣብ ደገ ዘሎ ዓታሩ እዩ እዚ። ኣብ ውሽጢ ኣይኮነን፣ እቲ ወይኒ ዝመልአ ኣይኮነን። ስለዚ ንዕኡ እዚ እንታይ ግበርዎ ኢልዎም? ማይ ምልእዎ። ስለዚ ነቲ ሽዱሽተ ጋንሲ ማይ ምልእዎ ኢልዎም። ሕጂ ኣብ መንጎ ውራይ ነገራት ኩሉ ኣብ ዝተወደአ፣ ንዓባኺ ናብ ድኳን እንታይ ግበር፣ ወይኒ ግዛእ፣ ወይ እዚ ግዛእ ኢልካ ሰብ ትልእኽ፣ እንዳ እገለ ኣለዎም፣ እንዳ እገለ ኣለዎም ትብል እምበር፣ ማይ ናብ ሓደ ገንኢ ሱቕ ኢልካ እንታይ ክትገብር? ክትመልእ? ከመይ ገይሩ ክኸውን? እምነት የድልየካ። ቃል ክትኣምኖ ኣለካ። እግዚኣብሔር ዝብለካ ዝበለካ ቃል እዚ ምሉእ እዩ። ጎይታ የሱስ ክርስቶስ ኣብ ካልእ ኣይኮነን ዝርከብ። ጎይታ የሱስ ክርስቶስ ኣብ ቃሉ እዩ ዝርከብ። ስለዚ ኣደና ማርያም እንታይ ኢላቶ? ዝብለኩም እንታይ ግበሩ ኢላቶ? ስምዕዎ፣ ግበርዎ። ቃል ዝብለካ እንድሕር ደኣ ጌርካ፣ እግዚኣብሔር ኣብ ህይወትካ ተኣምራት እዩ ዝሰርሕ። ነቲ ቃል እምነት ትመጽእ ካብ ምስማዕ እያ። ምስማዕ ከኣ ካብ ቃል እግዚኣብሔር። ቃል ንሰምዕ እንዲና፣ ንፈልጥ እንዲና፣ ነቲ ቃል ከኣ ንኣምኖ እንዲና። ምእማንካ እንድሕር ደኣ ተፈሊጡ፣ ኣብ ህይወትካ ብተግባራዊ ነገር ክትከዶ ከለኻ። እምነት ብዘይካ ግብርስ ምውቲ እያ። እምነት እንድሕር ነቲ ቃል ትኣምኖ ኾንካ፣ ኣብቲ ቃል ኢኻ ትኸይድ። ተረዲኹም? ጎይታ የሱስ ክርስቶስ ሲ ሃዋርያት ኣብ ባሕሪ እንዳተጨነቑ ከለውስ፣ ጎይታ የሱስ ክርስቶስ ሓደ መዓልቲ ብባሕሪ፣ ባሕሪ እንታይ እንዳገበረ መጺኡ? ብእግሩ እንዳኸደ መጺኡ ይኮነ ድዩ? ነቲ ባሕርስ ረጊጽዎ። ደሓር ካብ መንጎኦም፣ ካብቶም ኩሎም ሓደ ናይ እምነት ሰብ ደፋር ተረኺቡ። ኩሎም እኮ ኣለዉ፣ 12 ኣይኮነ ድዩ? መን ተዛሪቡ ግን? ጴጥሮስ እንታይ ኢልዎም? ጎይታ፣ ንስኻ እንድሕር ደኣ ኾንካ ኣነ ዶ ክመጽእ ትፈቕደለይ ኢልዎ። የሱስ ከኣ እንታይ ኢልዎ? ንዓ። ሃሌሉያ። ሕጂ እንታይ ትብል ቃል ወጺኣ ካብ የሱስ? ንዓ ትብል ወጺኣ። ሕጂ ጴጥሮስ ዝኸይድ ዘሎ ኣብታ ናይ እምነት ቃል ካብ መን ዝወጸት? ካብ የሱስ ዝወጸት ንዓ ትብል ቃል ሒዙ ኣሎ። በዛ ቃል እዚኣ እንታይ ክገብር ጀሚሩ? የሱስ ንዓ ኢሉኒ። ስለዚ እቲ ባሕሪ እንታይ ክኾነለይ? መገዲ ክኾነለይ። ኣሃ ኢሎም እቶም ተጠራጠርቲ ካብቲ ባሕሪ ኮይኖም ኣሃ ይብሉ ኣለዉ። ንሱ ግን በይኑ እዩ ወጺኡ። ንሱ ግን በይኑ ወጺኡ። ሕራይ ንዓይ ኢልካኒ፣ እወ ክኸይድ እየ። እንተኸደስ ልክዕ ከምቲ የሱስ ዝኸዶ ዘሎስ ክኸይድ ጀሚሩ። ልክዕ እቲ ዘስጥም ማይሲ ነቲ ማይስ እንታይ ክገብሮ ጀሚሩ? ክረግጾ ጀሚሩ፣ ክኸይድ ጀሚሩ። ደሓር ኣብ መንጎ ግን ንምንታይ ርእዩ? በዚ ንየሱስ ምርኣይ ገዲፉስ ንየማነ ጸጋም ክጥምት ተጀመረስ በዚ ማዕበል ሃቦላ፣ በዚ ማዕበል ህቦብላ። ኣብዚ መንጎ ማዕበል ክርኢ ከሎ ግን እንታይ መጺኡ? ፍርሂ መጺኡ። ፍርሂ ኣንጻር እምነት እዩ። ፍርሂ እንድሕር ትፈርህ ኮንካ ተጠራጢርካ ኣለኻ። ቀትሪ ትፈርህ ኣለኻ፣ ምሸት ግን ትፈርህ። ለይቲ ይኮነን ገለ ከይመጸኒ ኢልካ ትፈርህ። ፍርሂ ናይ ኣንጻር እምነት እዩ። ትፈርህ እንድሕር ደኣ ኣለኻ ኮንካ እምነት የብልካን። ትፈርሆ ነገር ኣሎ ማለት እዩ። እምነት እንተለካ ኣብ ቃሉ እንድሕር ኣሚንካ ግን ፍርሂ የለን ኣባኻ። ምኽንያቱ ነጻነት ኣሎ። ኣብ እምነት ፍርሂ ዝበሃል የለን። ስለዚ ክኣቱ ምስ በለ ኣውጺእዎ። እምነት ከምዚኣ እያ። ሓደ ሰብኣይ ነይሩ፣ ብዙሕ ግዜ ትርእይዎም ካብ ሓደ ርሻን ናብ ሓደ ርሻን ብገመድ ገይሮም ዝሳገሩ ትፈልጡ ዲኹም? ኩሉ ግዜ ኣይኮነን ድዩ? ይሳገር። ሰብ ከኣ ተኣኪቡ፣ መዓት ህዝቢ፣ ዎ እንዳበሉ ይርእይዎ። ናብቲ ሓሊፉ፣ ናብዚ ከኣ ሓሊፉ፣ ኩሎም የጣቕዕሉ፣ ዎ ይብልዎ። ደሓር ከኣ ሰድያ ሒዙ ሰጊሩ፣ ናብቲ ተኸደ፣ ኣቑሑት ሒዙ። ሃሃ፣ እሞ ሰብ ሒዙ ከም ዝሳገር ትፈልጡ ትኣምኑ ዶ? እወ፣ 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 ንኣምን ኢና። ንስኻ ትኽእል ኢኻ። እሞ ካባኻትኩም ሓደ እንዶ ይምጻእ፣ ኩሎም ሃዲሞም። እምነት ብዘይካት ግብሪ ምውት እያ። ትኣምን እንድሕር ደኣ ኾንካ፣ ነቲ ዝኣመንካሉ ቃል፣ በቲ ዝኣመንካሉ ቃል ኢኻ ትኸይድ። ትኣምን እንድሕር ኮንካ፣ ኣብቲ ዝኣመንካሉ ቃል ኣክሽን ኢኻ ትወስድ፣ ግብሪ ኢኻ ትወስድ። ኣብ ግብሪ እዩ ጎይታ የሱስ ክርስቶስ ዝሰርሕ። ስለዚ ቃል ኩሉ ግዜ ጎይታ የሱስ ክርስቶስ እቲ ዝዓበየ ነገር ዝሃበና ቃል እዩ። ስለዚ እንታይ ኢልዋ? ናብ ማርያም መጀመርያ ዝመጸ እንታይ እንድሕር ኢልኩምኒ? ቃል እዩ መጺእዋ። እንታይ ዝብል ቃል? መንፈስ ቅዱስ ናባኺ ክመጽእ እዩ። እንታይ ክገብረኪ እዩ? ክጽልለኪ እዩ። ብድሕሪኡ ኸዓ ንስኺ ኸዓ እንታይ ክትኮኒ ኢኺ? ክትጸንሲ ኢኺ፣ ወዲ ክትወልዲ ኢኺ። እዚ ክኸውን ዘይክእል እዩ። ባዮሎጂካል ዘይከኣል ነገር እዩ ብኻልእ ኣተሓሳስባ ኩሉ። ምኽንያቱም ኣነ ይፈልጥ ድንግል ከም ዝኾንኩ፣ ስለዚ ሰብኣይ ከይፈለጥኩ ከመይ ገይረ እየ ዝጠንስ? እዚ ዘይከውን ነገር እዩ። ግን ኢልዋ ኣይኮነን ድዩ? ኖ፣ እታ ጓል ሓትነኺ ኤልሳቤጥ እኮ ከምዚ ኮይና ኣላ። ገለ ትብላ፣ ኦሆ፣ ኮይ እምበኣር ከም ቃልካ ከም ምንታይ ይኹነለይ? ነታ ዝተዘርበት ቃል ኣሚና ወሲዳታ። ስለዚ እንታይ ኢላ ከዓ ንሳ፣ ኖ፣ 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 ዝብለኩም ኩሉ ንስኻትኩም እንታይ ግበሩ። ነቲ ቃል ግበርዎ። ነቲ ቃል ዝብለኩም ግበርዎ። ሽዑ ኢኹም ተኣምራት ትርእዩ። ነቲ ቃል ሰማዕቲ ጥራሕ እንድሕር ኮንኩም ተኣምራት ኣይክትርእዩ ኢኹም ክትብሎም ከላ ኢና ንርኢ። ምኽንያቱ ቃል ሓይሊ ኣለዎ። ብመጀመርታ ኣምላኽ፣ መጽሓፍ ቅዱስ ክፍት ተብልዋ ከለኹም፣ ብመጀመርታ ኣምላኽ እንታይ ፈጠረ ይብለና? ሰማይ ምድርን ፈጠረ። ዮሃንስ ወንጌል ምዕራፍ 1 ክትከዱ ከለኹም ከዓ ብመጀመርታ፣ ስለዚ ኣየናይ ብመጀመርታ እንታይ ነበረ ኢሉ? ብመጀመርታ ዝነበረ ቃል። ምኽንያቱም ሰማይ ምድርን ክፍጠር ከሎስ ብምንታይ ተፈጢሩ? ብቃል እዩ ተፈጢሩ። ሰማይ ይኹን ምስ በለስ ሰማይ ኮይኑ፣ ምድሪ ይኹን ምስ በለስ ምድሪ ኮይኑ። ኣብ ቃል ኣምላኽ ሲ ስልጣን ኣሎ፣ ሓይሊ ኣሎ። ምኽንያቱ ብመጀመርታ ቃል ነበረ፣ ቃል ድማ ኣብ ኣምላኽ ነበረ፣ ቃል ድማ ባዕሉ እንታይ ነበረ? ኣምላኽ ነበረ። ኣምላኽን ቃሉን ኣይፈላለዩን እዮም። ንእግዚኣብሔር ክትረኽቦ እንድሕር ደሊኻ ኣብ ቃሉ ኢኻ ትረኽቦ። እግዚኣብሔርን ቃሉን ሓደ እዮም። ንቃሉ እንድሕር ኣሚንካ ተቐቢልካ ኣብ ቃሉ ተኣምራት ኣሎ። ስለዚ ናትና ጸገም ሓደ ነገር እዩ። ቃሉ ሂቡና ኣሎ ዝብሎ ቃል ከዓ ክንገብርን ክንኣምንን ክንቅበልን እዩ ዘለና። ስለዚ እቲ ቃል ምስ ኣመንቲ ብእምነት እንታይ ስለ ዘይገበረ፣ ስለ ዘይሓበረ እንታይ ኣይገበሮምን ኢሉና? ኣይጠቐሞምን። ቃል ኣምላኽ ድላዩ ይኹን። እዞም ሰባት ነቲ ጎይታ የሱስ ክርስቶስ ዝበሎ ቃል ኣሚኖም ነቲ ጥርሑ ዝነበረ ዕትሮ ምምላእ እንተዘይጅምሩ ተኣምራት ክርእዩ ይክእሉን እዮም። ኣነ ንስኻትኩም ከዓ ናይ ቃል ኣድነቕቲ ክንከውን ንኽእል ኢና። ንቃል ክነጨብጭበሉ ንኽእል ኢና። ኣብ ቃል ዕልል ክንብል ንኽእል ኢና። ነቲ ቃል ኣሚንና ወሲድና ኣብ ህይወትና እንድሕር ደኣ ሓቢርናዮ ግን ተኣምራት ክንርኢ ኢና። ኣሜን። ስለዚ ጎይታ የሱስ ክርስቶስ ዝደሊ እንታይ እንድሕር ማርያም ትብል ዘላ፣ እቲ ንሱ ዝብለኩም ግበሩ። ምኽንያቱም ሽዑ ተኣምራት ክትርእዩ ኢኹም። ስለዚ እንታይ ትብሎም ኣላ? ግበሩ። ስለዚ ቃል ዓለም ብምልእታ ብመን ተጸይረን ኣለዋ ይብለና? ኣብ ቃሉ እየን ተጸይረን ዘለዋ። ጎይታ የሱስ ክርስቶስ እኮ ሓደ መዓልቲ እግዚኣብሔር ኣምላኽ ሲ ነዛ ምድሪ እዚኣስ ከመይ ኢላ ከም ትዘውር፣ ሓጋይ ክረምቲ ወቕቲ ኩሉ ከመይ ከም ዝኸውን ሓንሳእ መዲቡ ብቃሉ ምስ ተዛረበ ኮይኑ፣ ሓንቲ መዓልቲ ቃሉ እንተዝልውጣ ኩለን ፕላኔታት ኩሉ ዓለም እንታይ ይኸውን? ይጋለበጥ። ምኽንያቱ ኣብ ሓይሊ ቃል እየን ጠጠው ኢለን ዘለዋ። እግዚኣብሔር ካብ ቃል ንላዕሊ ንዓና ዝሃበና ነገር ክቡር ነገር የለን። ቃል ኣምላኽ እቲ ዝሓየለ ነገር ነው እዩ። ህይወትና ይልውጥ፣ ነገርና ይቕይር። ስለዚ ዝለወጠኩም መን እዩ? ቃሉ እኮ ይለውጥኩም። ቃል ምስ ሰማዕና ተለዊጥና። ስለዚ እዚ ኢና ንርኢ። ብድሕሪኡ እንታይ ኢና ዝብለኩም ኩሉ ግበሩ። ንሳቶም ከዓ እንታይ እዮም ክገብሩ ዘሎ? ነቲ ዝበለቶም ክገብሩ ከለዉ ማይ ምምላእ ጀሚሩ። ማይ ምምላእ ጀሚሩ። ማይ ክመልኡ ምስ ጀመሩ፣ እንተመልኡ፣ እንተመልኡ፣ እንተመልኡስ፣ ተመሊኡስ፣ ደሓር ተተራእየስ፣ ነቲ ማይ በሉ ቅድሕዎ ኢልዎም። ማይ ቀዲሖም ተጣዕሙስ፣ እንታይ ኮይኑ? ሃሌሉያ። ወይኒ ኮይኑ። ወይኒ ማለት እኮ ዝገርም እዩ። ማይ እዩ ነይሩ፣ ናብ ምንታይ ተለዊጡ? ናብ ወይኒ ተለዊጡ። ማይ ዝነበረ ማይ እንድሕር ኢልኩም ብእንግሊሽ colorless, odorless, less, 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 less ይብለካ። ደሓር እንታይ ይብል? ፉል፣ ፉል፣ ፉል ይብለካ። ኣይኮነን ድዩ? ህይወት ከዓ ክልውጥ ከሎ ከምኡ እዩ ዝብለካ። ሕብሪ ዘይነበሮ ህይወትና ሕብሪ ገይሩሉ። መቐረት ዘይነበሮ ህይወትና መቐረት ገይሩሉ። ጎይታ የሱስ ክርስቶስ ክልውጠካ ከሎ ትልወጥ። የሱስ ክርስቶስ ነቲ ማይ ክልውጦ ከሎ ናብ ምንታይ ለዊጥዎ? ናብ ወይኒ ለዊጥዎ። እዚ ንምንታይ እዩ ዘርኢ እንድሕር ኢልኩምና፣ ህይወትና እዩ ዘርኢ። ኣነ ንስኻትኩምን ጎይታ የሱስ ክርስቶስ ብቃሉ እንታይ ገይሩና? ለዊጡና። ከምዚ ከማይ ኣሸገርቲ እንተዘይነይርኩም ኮይንኩም፣ ጎይታ እንድሕር ዘይለዊጥኩም ኣይትፈልጥዎን። ኣነ ግን በቃ ኣብ መሸገሪ፣ መሸገሪ ሰብ እየ ነይረ። ጎይታ ግን ለዊጡ። ኣሜን። ጎይታ ይባረክ። ኣይኮነን ሰባት ዝስክዑልኩም ሰባት፣ በቃ በዚ ሓለፈ ዶ በዚ መጸ ዶ ኢሎም ዝበሉኹም ሰባት እንድሕር ደኣ ነይርኩም፣ ጎይታ የሱስ ክርስቶስ መጺኡ ይልውጠኩም። ኣነ ከምዚ እየ ነይረ እንተዝብል ናይ ቀደም ሳምሶም እንተትርእይዎ ማንም ሰብ ዝፈልጦ የለን። ኣነ እዚ ክኸውን ኣይክእልን እዩ ምበልኩም። ያ ኩላትና ዝለወጠና የሱስ ክርስቶስ። ስለዚ የሱስ ክርስቶስ ዝልውጥ ጎይታ። ንክንደይ ማፍያ ኣሸገርቲ ከመይ ዝበሉ ኣብ ዓለም ኩሉ ዘሸግሩ ዝነበሩ ሰባት ጎይታ የሱስ ክርስቶስ እንታይ ገይርዎም? ለዊጥዎም። ኣብ ቀረባ ግዜ ሓደ ፍሉጥ ደራፊ ናይ ኢትዮጵያ ጥበቡ ዝበሃል ክንደይ 100,000 ተውፅእ ካሴቱ ክሸይጡ ኩሉ ውዕል ምስ ገበረ ጎይታ የሱስ ክርስቶስ ናብ ህይወቱ መፅኡ። ሃሌሉያ። ስለዚ ህይወቱ ምስ ተለወጠ እዛ ካሴት እዚኣ ሸይጡ ብኣኣ ዝረኽቦ ዝነበረ ኣማኢት ኣሽሓትን የሱስ ክርስቶስ ህይወቱን ኣብ መንጎ ኣብ ሕቶ መፅኦም ኖ ኢሉ ተሓቲቱ ኣብ ቴሌቪዥን ተሓቲቱ እንታይ ተባሂሉ? እሞ ከመይ ኢኻ እዚ ካሴትካ ደኣ ክንድዚ ሽሕ እዩ ዘውፅእ፣ እንደገና ከዓ ወዲእካዮ ኢኻ፣ ኣብ መጨረሻ በፂሑ ኣሎ፣ ንስኻ ከዓ ጎይታ የሱስ ክርስቶስ ተቐቢልካ ኣለኻ፣ እሞ እንታይ ደኣ ሕሸካ፣ ሕጂ እንታይ ኢኻ ክትገብር ኢሎም። ምልዋጥ እንተኾይኑ ምልዋጥ እዩ ኢልዎ። ተመሊሰ ናብዚ ነገር እዚ ዝጥምቶ ነገር የብለይን። የሱስ ክርስቶስ ህይወተይ ለዊጡኒ እዩ። ስለዚ ድሕሪ ሕጂ ናብኡ ኣቢለ ኣይጥምቶን እየ። ሃሌሉያ። የሱስ ክልውጥ ከሎ ልውጥ እዩ ዘብለካ። ልዕሊ ኩነታት፣ ልዕሊ ጉዳያት፣ ልዕሊ ዝኾነ ይኹን ነገራት የሱስ ለዋጢ ጎይታ እዩ። ስለዚ የሱስ ክርስቶስ ክልውጠኩም ከሎ እዩ ዝልውጥ። ስለዚ ነዚ ማይ እዚ እንታይ ገይርዎ? የሱስ ክርስቶስ ለዊጥዎ። ኩነታት ኩሉ ይቕይሮም፣ ነገራት ኩሉ ይልውጦም። ኣነ ቀደም ኣዕሩኽተይ ነይሮም፣ ብጣዕሚ ኣነ ምስ ተለወጥኩ እንታይ ይብላኒ? ኣዴታቶም ምሸት ምሸት ይመጻ ገለ፣ ኣታ ሳምሶም ነቲ ወደይ እንዶ ውሰዶ ምሳኻ በጃኻ። ነቲ ወደይ ውሰዶ ናባኻ። ናብቲ ናባኻ፣ እንታይ ክኾነሉ ተለዊጡ ሲ እንታይ ክኾነለን ማለት እዩ? ምእንቲ ከዕርፋ እየን። የሱስ ለውጢ ጥራሕ ኣይኮነን፣ የሱስ ህይወት እውን። ኣሜን። እግዚኣብሔር ኣምላኽ ይባረክ። የሱስ ክርስቶስ ህይወት እዩ። ስለዚ እንታይ ገይርዎ ክንርኢ ከለና፣ ጎይታ የሱስ ክርስቶስ ነዚ ነገር እዚ ክልውጦ ንርኢ ኣለና። መቐረቱ፣ እንዳ ማይ ክትጥዕምዎ ከለኹም ማይ ማይ ዝብል ኣይኮነን ድዩ? መቐረት ዘለዎ ሰብ እኮ እዩ ዝገብረካ። ክትዛረቡ ከለኹም ምቁራት ትኾኑ። ኣብ ዝኣተኹምሉ ምቁራት ትኾኑ። ጨናኹም ምቁር ይኸውን። መቐረትኩም ምቁር ይኸውን። መልክዕኹም ጽቡቓት ትኾኑ። ኣይኮነን ድዩ? እግዚኣብሔር ኣምላኽ ይባረክ። ማይ እንታይ ሕብሪ ኣለዎ? ማይ ኣይኮነን ድዩ? ኣያ፣ ወይኒ ግን ሕብሪ ኣይኮነን፣ ጽቡቕ ኣይኮነን ድዩ? መልክዐኛታት ዝገበረና፣ ውቁባት ዝገበረና፣ ሞገስ ዘለና ዝገበረና ጎይታ የሱስ ክርስቶስ ምስ ተንከፈና። ኣሜን። የሱስ ክርስቶስ ዝልውጥ ኣምላኽ። ስለዚ ጎይታ የሱስ ክርስቶስ ኣብ ህይወትና ለውጢ ከምጽእ እንድሕር ኮይኑ ግን ነቲ ቃሉ ሰሚዕና ኣብ ህይወትና ክሓብር ከሎ፣ በቲ ቃል ከዓ ተግባር ክንገብር ከለና፣ ዝኣመነ ሰብ ይገብር። ነስመራ ክትከዱ ኢኹም እንድሕር ተባሂልኩም ሲ ብነፋሪት ትኸዱ ኢኹም ድሕሪ፣ እወ፣ ድሕሪ ክልተ ወርሒ ስታ ክገብር እየ ኢኹም ትብሉ። ርግጸኛ ኢኹም። ምኽንያቱም መዲብኩም ኣለኹም፣ ወሲንኩም ኣለኹም። ሰብ ክሓተኩም ከሎ እንታይ ትኾኑ? ርግጸኛ ትኾኑ ኢኹም። ስለዚ ናብኡ ንኽትከዱ ትኬት ቆሪጽኩም ኩሉ ርግጸኛታት ትኾኑ። የሱስ ክርስቶስ ከዓ ብኣይ ዝኣመነ ኩሉ ናይ ዘለኣለም ህይወት ክረክብ እዩ፣ ምሳይ ከዓ ንዘለኣለም ክነብር እዩ፣ ኣነ እቲ ዘለኽዎ ከዓ ምሳይ ንዘለኣለም ክነብር እዩ እንድሕር ኢሉ ጎይታ የሱስ ክርስቶስ፣ እሞ ንጎይታ የሱስ ክርስቶስ እንድሕር ተቐቢልካ፣ ዋ፣ ኣንታ ንጎይታ የሱስ ክርስቶስ ተቐቢልካ ኣለኻ እሞ ናይ ዘለኣለም ህይወት ረኺብካ ምስ ጎይታ ክትነብር ዲኻ ንዘለኣለምካ? እንድዒ ይፈልጦ ኣይፈልጦ እየ ምስ ከድኩ ሪኦ ዝበሃል ነገር የለን። ንነፋሪት ኣሚንካ ነስመራ ንክትከይድ ኮማን ርግጸኛ እንድሕር ኮንካ ሲ እግዚኣብሔር ዝበሎ ቃል ግዳ ክንደየናይ ዘይእመን? ኣይእመንን ድዩ? ጎይታ እግዚኣብሔር ባዕሉ ዝተዛረቦ ቃል፣ እዚ ቃል እዚ ዝተዛረቦ ጎይታ የሱስ ክርስቶስ ኣምላኽ ከይሕሱ እንታይ ኣይኮነን? ሰብ ኣይኮነን። ሰብ ክሕሱ ይኽእል እዩ። ኣምላኽ ከይሕሱ ግን እንታይ ኣይኮነን ኢሉ? ሰብ ኣይኮነን ኢሉ። ስለዚ ከድሕነካ እየ እንድሕር ኢልካ ከድሕነካ እዩ። እንድሕር ኣሚንካ ኣነ ምሳኻ ኣለኹ እንተ ኢልካ ምሳኻ እዩ ዘሎ። ነቲ ቃል ኣሚንካ ኣብ ህይወትካ እንድሕር ሒብካዮ ኣብ ህይወትካ ይሰርሕ። እግዚኣብሔር ኣምላኽ ይባረክ። ሕሙማት ክሓውዮም ኢሉና፣ ዝኣመነን ዝተጠምቀን ክድሕን እዩ። እቶም ዝኣመኑ ከዓ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም። ብኻልእ ኣይኮነን። ብምንታይ? ብስመይ። ኣይኮነን ድዩ? ኣእዳዎም ድማ ኣብ ሕሙማት ከንብሩ እዮም። ንሳቶም ድማ እንታይ ክኾኑ እዮም ኢሉና? ክሓውዩ እዮም ኢሉ። እዚ ቃሉ እዩ። ኣብ ማርቆስ ምዕራፍ 16 ካብ ቁጽሪ 16 ጀሚርኩም ትረኽብዎ። ስለዚ ቃሉ እዩ። ስለዚ ጎይታ የሱስ ክርስቶስ ኣመንቲ እንድሕር ኮይና ኣብ ህይወትና ክሰርሕ ኣለዎ ዶ የብሉን? ስለዚ መጺኦም ኩሉ ግዜ መመጺና፣ ኣቐዲምና መመጺና ንሕማም ንጸሊ ኣይኮነን ድዩ? ክትከዱ ከለኹም ከዓ ብእምነት ድማ ኣእዳውኩም ኣንቢርኩም ከዓ እንታይ ግበሩ? ጸልዩ። ዝሰርሕ መን እዩ? እቲ ምእንቲ ቃሉ ኢሉ እሙን ዝኾነ ጎይታ ይሰርሕ። ኣሜን። ሃሌሉያ። ምእንቲ ቃሉ፣ ምእንቲ ቃሉ ኢሉ ጎይታ የሱስ ክርስቶስ እንታይ እዩ? እሙን ክሰርሕ። ስለዚ እዚ እዩ ዝብለና። ደሓር እንታይ ክኸውን ከሎ፣ እዚ ኩሉ ምስ ተገብረ፣ ምስ ተለወጠ፣ ነቲ ማይ ቅድሕዎ ኢሉ። ትቕዳሕ። እንታይ መስለኩም? ምቁር ሰብ እንድሕር ኮንካ ትቕዳሕ ኢኻ። ኣይኮነን? ቃል እንድሕር መሊእካ እንታይ ትኸውን? ትቕዳሕ። ደሓር እንታይ ገይርዎ? ገኒ፣ ኣነ ንስኻትኩም ሲ ኣብ መጽሓፍ ቅዱስና እንታይ ይብለና? ገኒ ኢኹም እዩ ዝብለና። ተሰበርቲ ኢና። ሰብ ክበሃል ከሎስ ካብ ምንታይ እዩ ተሰሪሑ? ካብ መሬት፣ ካብ ሓመድ ዶ ኣይኮነን ተሰሪሑ? ካብ ሓመድ ጥራሕ ኣይኮነን ተሰሪሑ። ምኽንያቱ እንታይ ይብል መጽሓፍ ቅዱስ ኣብ ካልኣይ ቆሮንጦስ ከምዚ ዝብል ቃል ኣሎ። ኣብ ካልኣይ ቆሮንጦስ መጀመርያ ካልኣይ ቆሮንቶስ ምዕራፍ 5 ቁጽሪ 17 እንታይ እዩ ዝብለና? ሓደ እኳ ብክርስቶስ እንተልዩ ንሱ እንታይ እዩ ይብለና? ሓድሽ ፍጥረት እዩ። እቲ ብሉይ ሓሊፉ፣ ኩሉ ድማ እንታይ ኮይኑ? ሓድሽ ኮይኑ። ኩሉ እንታይ ኮይኑ? ሓድሽ ኮይኑ። ከምኡ ድማ ምዕራፍ 4 ቁጽሪ 6 ከኣ እንታይ ይብል? ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውንሲ፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። እንታይ ይብል ኣሎ? ዝኾነ ይኹን ንሕሙም እንተጸለኻ፣ እግዚኣብሔር ብኣኻ እንተሰርሐ፣ ዝኾነ ይኹን ነገር እንተኾነ እንታይ ይብለና? ግናኸ እቲ ማእለያ ዘይብሉ ሓይሊ ኣምላኽ ኣባኻ ገይርዎ ዘሎሲ፣ ካባና፣ ኣምላኽ፣ ካብ ኣምላኽ እምበር ካባና ምእንቲ ከይከውንሲ፣ እዚ ኣቕሓ መዝገብ ኣብ ምንታይ ኣቐመጦ? ኣብ ኣቕሓ መሬት። መን እዩ ኣቕሓ መሬት? ኣነ ንስኻትኩምን እኮ ኢና ኣቕሓ መሬት። ኣነ ንስኻትኩምን ኣቕሓ መሬት ኢና። ኣቕሓ መሬት ክብለና ከሎ፣ ክንፍጠር ከለና ጀሚርናስ፣ ክፈጥረና ከሎ እግዚኣብሔር ካብ ምንታይ ፈጢሩና? ካብ ሓመድ ኢና ተፈጢርና። ኣዳም ማለት እንታይ ማለት እዩ? ትርጉሙ ቃል ብቃል ክትርጎም ከሎ ኣዳም ማለት ሓመድ ማለት እዩ። ኣዳም ማለት ቃል ብቃል ክትርጎም ከሎ ኣዳም ማለት ሓመድ ማለት እዩ። መሰረቱ ካብ ምንታይ ስለ ዝመጸ? ካብ ሓመድ ስለ ዝመጸ። ስለዚ ነዚ ስጋና ኣይኮነን። ንሕና ግን ነፍሲ ኣላትና ውሽጢ። ሰብ ክበሃል ከሎ ሰለስተ ነገር ትሕዝቶ ኣለዎ። ነፍሲ ኣለዎ፣ መንፈስ ኣለዎ፣ ስጋ ኣለዎ። ስጋ ይኣርግ፣ ብኩነታት ይለዋወጥ፣ ይቀያየር። ኣይኮነን? ነፍሲ መንፈስ ግን ወሃቢ ኣለዎ። ስለዚ ኩለን እንስሳታት ይኹን ይኹን ኢሉ ተፈጢሩ፣ ኣምላኽ ፈጢርዎ። ንሰብ ክበጽሕ ከሎ ግን ካብ ምንታይ ፈጢርዎ እንድሕር ኢልኩም፣ ካብ ገዛእ እስትንፋሱ እንታይ ኢሉሉ? ኡፍ ኢሉሉ። ስለዚ ሰብ ፍሉይ ዝገብሮ ካብ ትንፋስ እግዚኣብሔር ዝተረኽበ እዩ። ዘለዓለማዊ፣ ዘለዓለማዊ። ሰብ ግን ነጻ ፍቓድ ኣለዎ። እንተፈትዩ ናብ ዘለዓለም ሲኦል ክኸይድ፣ እንተፈትዩ ናብ ዘለዓለም ዕረፍቲ ክኸይድ ግን እግዚኣብሔር እሙን ዝኾነ ቃሉ ግን ሂብዎ ኣሎ። ነዚ ኢና ንሰብኽ ዘለና፣ ነዚ ኢና ንነግር ዘለና። ስለዚ ነዚ ቃል እዚ እሙናት ኮይና ንጎይታ የሱስ ክርስቶስ እንድሕር ደኣ ብግቡእ ነቲ ቃሉ ኣሚንና ስዒብናዮ፣ እግዚኣብሔር ንዘለኣለም ምስኡ ክንነብር፣ ኣብቲ ናይ ዘለኣለም ነገር ድማ ከንብረና፣ ኩሉ ተስፋ ቃሉ ድማ ከውርሰና እሙን እዩ። ስለዚ መጽሓፍ ቅዱስ ኣብ መክብብ ምዕራፍ 12 ከምዚ ዝብል ቃል ኣሎ። ካብ ፍቕዲ 1 ጀሚሩ፣ ክፉእ መዓልትታት ከይመጸ፣ ባህ ኣይብለንን እትብሎ ዓመታት ከኣ ከይቀረበ ከሎሲ፣ ብመዓልትታት ንእስነትካ ንፈጣሪኻ ዘክሮ። እንታይ እዩ? ክፉእ መዓልትታት ደስ ኣይብለኒ ዝብል። ምኽንያቱ ጎበዝ ከለኻስ ሓይሊ ኣለካ፣ መልክዕ ኣለካ፣ ኩሉ ነገር ኣለካ፣ ምስ ሙሉእ ሓይልኻ ኢኻ ዘለኻ። ደሓን ንኣምላኽ ነገርሲ ገና ምስ ኣረግኩ ወይ ከኣ ሓደ እግረይ፣ ሓደ ኢደይ ምርኩስ ምስ ሓዘ ሽዑ እየ ዘርክበሉ ኣይትበል እዩ ዝብለካ ዘሎ። ኣብ እዋን ንእስነትካ ግን ንመን ዘክሮ እዩ? ንፈጣሪኻ ዘክሮ። ባህ ኣይብሉኒ ዝብሎ መዓልትታት ከይሓለፈ። ደሓር እንታይ ኢሉ? ትሕት ኢልና ኣብ ፍቕዲ፣ ኣብ መወዳእታ ኸዓ ክንርኢ ከለና፣ ካብ ፍቕዲ 6 መወዳእታ ክንርኢ ከለና ኸዓ እንታይ ይብል? ሰብ ናይ ዘለኣለም ማሕደሩ፣ ናብ ዘለኣለም ማሕደሩ ይኸይድ እዩ እሞ፣ መልቀስቲ ኣብ ኣደባባያት ይዞሩ። ምዕራፍ ቁጽሪ 6፣ ድሪ ብሩር ከይተበትከ፣ ፍዮ ወርቂ ከይተጨፍለቐ፣ ዕትሮ ኣብ ዓይኒ ማይ ከይተሰብረ፣ መዘወር ኣብ ዒላ ከይተጨፍለቐ፣ መሬት ድማ ከምቲ ዝነበሮ ናብ ምድሪ ከይተመልሰ፣ መንፈስ ድማ፣ መንፈስ ናብቲ ወሃቢኡ ኣምላኽ ከይተመልሰ፣ ብመዓልትታት ንእስነትካ ንፈጣሪኻ ዘክሮ። ናይ ከንቱነት ከንቱ፣ ኩሉ ከንቱ እዩ ይብለና። ሓደ ነገር ኢሉና ኣብዚ። ምኽንያቱ፣ እንታይ ማለት እዩ? ድሪ ብሩር ፍዮ ወርቂ ከይተጨፍለቐ፣ ዕትሮ ኣብ ዓይኒ ማይ ከይተሰብረ ማለቱ ሲ፣ ሰበይቲ ማይ ክትወርድ ከይዳ ዕትሮ ሒዛ ሲ፣ ሃንደበት እቲ ገመድ እንታይ ይኸውን? ይብጠስ እሞ እታ ዕትሮ እንታይ ትኸውን? ፋሕ ኢላ ትስበር። ስለዚ እንታይ ማለት እዩ? ኣብ ህይወትካ ሲ ሲሸር ዝኾንካዮ ነገር የለን። ስለዚ ንስኻ ንፈጣሪኻ ዘክሮ። ኣብ ዝኾነ ዓመታት ኩሉ ኣበየናይ ግዜ ናብ ኣምላኽካ ከም ትኸይድ እንታይ ትገብር ኢኻ? ኣይትፈልጥን ኢኻ። እንታይ ኢሉ ድሓር ኣብ መጨረሻ? እንታይ ኢሉ? ምድሪ፣ ቁጽሪ 7፣ መሬት ድማ ከምቲ ዝነበሮ ናበይ ከይተመልሰ? ናብ ምድሪ ከይተመልሰ። መንፈስ እውን ናብ መን? ናብቲ ወሃቢኡ ኣምላኽ ከይተመልሰ ብመዓልትታት ንእስነትካ ንመን ዘክሮ? ምኽንያቱ እታ መንፈስ ካበይ እያ መፅያ? ወሃቢኣ መን እዩ? ኣምላኽ እዩ ሂቡና። ካብ ኣምላኽ ዝመፀት እያ። መንፈስ ናብ ወሃቢኣ ክትከይድ እያ። መሬት ከዓ ናብ ዝነበሮ መሬት ክምለስ እዩ። ነገር ግን ኣብ እዋን ንእስነትካ ንመን ዘክሮ? ንፈጣሪኻ ዘክሮ። ስለዚ ኣብዚ ዘመን እዚ ከለኻ፣ ኣብዚ ህይወት ከለኻ፣ ሓይሊ ከለካ፣ ክትገብር እንዳኸኣልካ፣ እግዚኣብሔር ክተገልግሎ እንዳኸኣልካ፣ ንእግዚኣብሔር ክብሪ ክትነብር እንዳኸኣልካ፣ ንእግዚኣብሔር ኣኽብሮ እዩ ዝብለካ ዘሎ። እዚ ግዜ እዚ ተመሊስካ ክትረኽቦ ኣይትኽእልን። ስለዚ ንእግዚኣብሔር ነኽብሮ። ንእግዚኣብሔር ነኽብሮ ብምንታይ ንሕልና ዝበለና ብምግባር። ማርያም እንታይ ኢላ? ዝበለኩም ግበሩ። ዝበለኩም ግበሩ። ዝበለካ እንድሕር ጌርካ ተኣምራት ኢኻ ክትርኢ። ዝበለካ እንድሕር ጌርካ ኣብ ህይወትካ ሓጎስ ትኾነልካ፣ ክትወፅእ ከለኻ ብሰላም ትስነ፣ ደስ ዝብል ህይወት ይሕልፈካ። ዝገርመኩም እኮ እዩ፣ ናይ እግዚኣብሔር መንፈሳዊ ነገር እንድሕር ተለማሚድካዮ፣ ብእምነት እንድሕር ደኣ ኣቲኻ፣ ነቲ ቃል ብእምነት እንድሕር ኣቲኻ ሲ፣ እቲ መንፈሳዊ ነገር ተስተማቕሮ እሞ ሽዕኡ በቃ። ምኽንያቱ ዳህሲስካዮ ኢኻ፣ ጨቢጥካዮ ኢኻ፣ ኣስተማቒርካዮ ኢኻ። ንጎ ተሲእካ ክትጽሊ ከለኻ ብመንፈስ ተመሊእካ ደስ ኢሉካ ምስ ኣምላኽካ ተራኺብካ ነብስኻ ተሓጒሳ ትትስእ ኣይኮነን? ብሩኽ መዓልቲ ትውዕል። ደስ ይብለካ። ክትወጽእ ከለኻ ፍሽኽ ፍሽኽ ኢልካ ትወጽእ። ዓለም እኮ ኩሉ ምስ ገንዘቦም ተጸዊጎም እዮም ዝኸዱ። ማርሴድስ እንዳዘወሩ እኮ ዓይኖምን ገጾምን ተጸዊጎም እዮም ዝኸዱ። ኣይኮነን? ንምንታይ? ውሽጣዊ ሰላም የብሎምን። ውሽጣዊ ዕረፍቲ የብሎምን። እግዚኣብሔር ግን ሰላምካ ይኸውን። እግዚኣብሔር ሓጎስካ ይኸውን። ብኹነታት ኣይኮነን ዝውተር። ብውሽጣዊ ለውጢ፣ ብደጋዊ ለውጢ ይኮነን። ኣብ ዓቢ ገዛ ክትንበር ክትድቅስ ትኽእል ኢኻ። ኣብ ጥዑም ዓራት 2000፣ 3000 ዝተዋህበ ዓራት ክትድቅስ ትኽእል ኢኻ። ድቃስ ግን ከይወስደካ ይኽእል። ኣይኮነን? ስለዚ ደጋዊ ነገር ኣይኮነን ወሳኒ፣ ውሽጣዊ ነገር እዩ ወሳኒ። እግዚኣብሔር ውሽጥኻ ክትንክፎ ከሎ ግን፣ እግዚኣብሔር ብውሽጥኻ ምስ እግዚኣብሔር ክትራኸብ ከለኻ ግን ዕረፍቲ ይኾነልካ፣ ሰላም ይኾነልካ፣ ተኣምራት ይኾነልካ። እግዚኣብሔር ኣምላኽ ይባረክ። ዝብለኩም ኩሉ ግበሩ። ስለዚ ኢየሱስ ክርስቶስ ለዋጢ ዝልውጥ ኣምላኽ። ደሓር ትቕዳሕ። ትቕዳሕ ማለት ሲ፣ በቃ ሰባት ሲ ካባኻስ ይደልዩኻ። ወይ ዝሃድሙኻ ዝነበሩ ይደልዩኻ። ኣነ ሲ ዝብሎ ቃል ከዓ ክንገብርን ክንኣምንን ክንቅበልን እዩ ዘለና። ስለዚ እቲ ቃል ምስ ኣመንቲ ብእምነት እንታይ ስለ ዘይገበረ፣ ስለ ዘይሓበረ እንታይ ኣይገበሮምን ኢሉና? ኣይጠቐሞምን። ቃል ኣምላኽ ድላዩ ይኹን። እዞም ሰባት ነቲ ጎይታ የሱስ ክርስቶስ ዝበሎ ቃል ኣሚኖም፣ ነቲ ጥርሑ ዝነበረ ዕትሮ ምምላእ እንተዘይጅምሩ ተኣምራት ክርእዩ ይክእሉን እዮም። ኣነ ንስኻትኩም ከዓ ናይ ቃል ኣድነቕቲ ክንከውን ንኽእል ኢና። ንቃል ክነጨብጭበሉ ንኽእል ኢና። ኣብ ቃል ዕልል ክንብል ንኽእል ኢና። ነቲ ቃል ኣሚንና ወሲድና ኣብ ህይወትና እንድሕር ደኣ ሓቢርናዮ ግን ተኣምራት ክንርኢ ኢና። ኣሜን። ስለዚ ጎይታ የሱስ ክርስቶስ ዝደሊ እንታይ እንድሕር ኮይኑ፣ ማርያም ትብል ዘላ፣ እቲ ንሱ ዝብለኩም ግበሩ። ምኽንያቱ ሽዑ ተኣምራት ክትርእዩ ኢኹም። ስለዚ እንታይ ትብሎም ኣላ? ግበሩ። ስለዚ ቃል ዓለም ብምልእታ ብመን ተጸይረን ኣለዋ ይብለና? ኣብ ቃሉ እየን ተጸይረን ዘለዋ። ጎይታ የሱስ ክርስቶስ እኮ ሓደ መዓልቲ እግዚኣብሔር ኣምላኽ ሲ ነዛ ምድሪ እዚኣስ ከመይ ኢላ ከም ትዘውር፣ ሓጋይ ክረምቲ፣ ወቕቲ ኩሉ ከመይ ከም ዝኸውን ሓንሳእ መዲቡ ብቃሉ ምስ ተዛረበ ኮይኑ፣ ሓንቲ መዓልቲ ቃሉ እንተዝልውጣ ኩለን ፕላኔታት፣ ኩሉ ዓለም እንታይ ይኸውን? ይጋለበጥ። ምኽንያቱ ኣብ ሓይሊ ቃል እየን ጠጠው ኢለን ዘለዋ። እግዚኣብሔር ካብ ቃል ንላዕሊ ንዓና ዝሃበና ነገር ክቡር ነገር የለን። ቃል ኣምላኽ እቲ ዝሓየለ ነገር ነው እዩ። ህይወትና ይልውጥ፣ ነገርና ይቕይር። ስለዚ ዝለወጠኩም መን? ቃሉ እኮ ይለውጥኩም። ቃል ምስ ሰማዕና ተለዊጥና። ስለዚ እዚ ኢና ንርኢ። ብድሕሪኡ እንታይ ኢና ዝብለኩም ኩሉ ግበሩ። ንሳቶም ከዓ እንታይ እዮም ክገብሩ ዘሎ? ነቲ ዝበለቶም ክገብሩ ከለዉ ማይ ምምላእ ጀሚሩ። ማይ ምምላእ ጀሚሩ። ማይ ክመልኡ ምስ ጀመሩ፣ እንተመልኡ፣ እንተመልኡ፣ እንተመልኡስ፣ ተመሊኡስ፣ ደሓር ተተራእየስ፣ ነቲ ማይ በሉ ቅድሕዎ ኢልዎም። ማይ ቀዲሖም ተጣዕሙስ፣ እንታይ ኮይኑ? ሃሌሉያ። ወይኒ ኮይኑ። ወይኒ ማለት እኮ ዝገርም እዩ። ማይ እዩ ነይሩ፣ ናብ ምንታይ ተለዊጡ? ናብ ወይኒ ተለዊጡ። ማይ ዝነበረ ማይ እንድሕር ኢልኩም ብእንግሊሽ colorless, odorless, less, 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 less ይብለካ። ደሓር እንታይ ይብል? ፉል፣ ፉል፣ ፉል ይብለካ። ኣይኮነን ድዩ? ህይወት ከዓ ክልውጥ ከለኹም እዩ ዝብለካ። ሕብሪ ዘይነበሮ ህይወትና ሕብሪ ገይሩሉ። መቐረት ዘይነበሮ ህይወትና መቐረት ገይሩሉ። ጎይታ የሱስ ክርስቶስ ክልውጠካ ከሎ ትልወጥ። የሱስ ክርስቶስ ነቲ ማይ ክልውጦ ከሎ ናብ ምንታይ ለዊጥዎ? ናብ ወይኒ ለዊጥዎ። እዚ ንምንታይ እዩ ዘርኢ እንድሕር ኢልኩምና፣ ህይወትና እዩ ዘርኢ። ኣነ ንስኻትኩምን ጎይታ የሱስ ክርስቶስ ብቃሉ እንታይ ገይሩና? ለዊጡና። ከምዚ ኸማይ ኣሸገርቲ እንተዘይነይርኩም ኮይንኩም፣ ጎይታ እንድሕር ዘይለዊጥኩም ኣይትፈልጥዎን። ኣነ ግን በቃ ኣብ መሸገሪ ሰብ እየ ነይረ። ጎይታ ግን ለዊጡ። ኣሜን። ጎይታ ይባረኽ። ኣይኮነን ሰባት ዝስክዑልኩም ሰባት፣ በቃ በዚ ሓለፈ ዶ በዚ መጸ ዶ ኢሎም ዝፈርኹም ሰባት እንድሕር ደኣ ነይርኩም፣ ጎይታ የሱስ ክርስቶስ መጺኡ ይልውጠኩም። ኣነ ከምዚ እየ ነይረ እንተዝብል ናይ ቀደም ሳምሶም እንተትርእይዎ ማንም ሰብ ዝፈልጦ የለን። ኣነ እዚ ክኸውን ኣይክእልን እዩ ምበልኩም እዩ። ያ ኩላትና ዝለወጠና የሱስ ክርስቶስ። ስለዚ የሱስ ክርስቶስ ዝልውጥ ጎይታ። ኣሜን። ንኽንደይ ማፍያ ኣሸገርቲ ከመይ ዝበሉ ኣብ ዓለም ኩሉ ዘሸግሩ ዝነበሩ ሰባት ጎይታ የሱስ ክርስቶስ እንታይ ገይርዎም? ለዊጥዎም። ኣብ ቀረባ ግዜ ሓደ ፍሉጥ ደራፊ ናይ ኢትዮጵያ ጥበቡ ዝበሃል ክንደይ 100,000 ተውፅእ ካሴቱ ክሸይጡ ኩሉ ውዕል ምስ ገበረ ጎይታ የሱስ ክርስቶስ ናብ ህይወቱ መጽኡ። ሃሌሉያ። ስለዚ ህይወቱ ምስ ተለወጠ እዛ ካሴት እዚኣ ሸይጡ ብኣኣ ዝረኽቦ ዝነበረ ኣማኢት ኣሽሓትን የሱስ ክርስቶስ ህይወቱን ኣብ መንጎ ኣብ ሕቶ መጺኦም። ኖ ኢሉ ተሓቲቱ፣ ኣብ ቴሌቪዥን ተሓቲቱ፣ እንታይ ተባሂሉ? እሞ ከመይ ኢኻ እዚ ካሴትካ ደኣ ክንድዚ ሽሕ እዩ ዘውፅእ፣ እንደገና ከዓ ወዲእካዮ ኢኻ፣ ኣብ መጨረሻ በፂሑ ኣሎ፣ ንስኻ ጎይታ የሱስ ክርስቶስ ተቐቢልካ ኣለኻ፣ እሞ እንታይ ደኣ ሕሸካ፣ ሕጂ እንታይ ኢኻ ክትገብር ኢሎም። ምልዋጥ እንተኾይኑ ምልዋጥ እዩ ኢልዎ። ተመሊሰ ናብዚ ነገር እዚ ዝጥምቶ ነገር የብለይን። የሱስ ክርስቶስ ህይወተይ ለዊጡኒ እዩ። ስለዚ ድሕሪ ሕጂ ናብኡ ኣቢለ ኣይጥምቶን እየ። ሃሌሉያ። የሱስ ክልውጥ ከሎ ልውጥ እዩ ዘብለካ። ልዕሊ ኩነታት፣ ልዕሊ ጉዳያት፣ ልዕሊ ዝኾነ ይኹን ነገራት የሱስ ለዋጢ ጎይታ። ስለዚ የሱስ ክርስቶስ ክልውጠኩም ከሎ እዩ ዝልውጥ። ስለዚ ነዚ ማይ እዚ እንታይ ገይርዎ? የሱስ ክርስቶስ ለዊጥዎ። ኩነታት ኩሉ ይቕይሮም፣ ነገራት ኩሉ ይልውጦም። ኣነ ቀደም ኣዕሩኽተይ ነይሮም፣ ብጣዕሚ ኣነ ምስ ተለወጥኩ እንታይ ይብላኒ? ኣዴታቶም ምሸት ምሸት ይመጻ ገለ፣ ኣታ ሳምሶም ነቲ ወደይ እንዶ ውሰዶ ምሳኻ በጃኻ። ነቲ ወደይ ውሰዶ ናባኻ። ናብቲ ናባኻ፣ እንታይ ክኾነሉ መሰለህ? ተለዊጡሲ እንታይ ክኾነለን ማለት እዩ? ምእንቲ ከዕርፋ ኢለን። የሱስ ለውጢ ጥራሕ ኣይኮነን፣ የሱስ ህይወት እውን። ኣሜን። እግዚኣብሔር ኣምላኽ ይባረክ። የሱስ ክርስቶስ ህይወት እዩ። ስለዚ እንታይ ገይርዎም ክንርኢ ከለና፣ ጎይታ የሱስ ክርስቶስ ነዚ ነገር እዚ ክልውጦ ንርኢ ኣለና። መቐረቱ እንዳ ማይ ክትጥዕምዎ ከለኹም ማይ ማይ ዝብል ኣይኮነን ድዩ? መቐረት ዘለዎ ሰብ እኮ እዩ ዝገብረካ። ክትዛረቡ ከለኹም ምቁራት ትኾኑ። ኣብ ዝኣተኹምሉ ምቁራት ትኾኑ። ጨናኹም ምቁር ይኸውን። መቐረትኩም ምቁር ይኸውን። መልክዕኹም ጽቡቓት ትኾኑ። ኣይኮነን ድዩ? እግዚኣብሔር ኣምላኽ ይባረክ። ማይ እንታይ ሕብሪ ኣለዎ? ማይ ኣይኮነን ድዩ? ወይኒ ግን ሕብሪ ኣይኮነን፣ ጽቡቕ ኣይኮነን ድዩ? መልክዐኛታት ዝገበረና፣ ውቁባት ዝገበረና፣ ሞገስ ዘለና ዝገበረና ጎይታ የሱስ ክርስቶስ ምስ ተንከፈና። ኣሜን። የሱስ ክርስቶስ ዝልውጥ ኣምላኽ። ስለዚ ጎይታ የሱስ ክርስቶስ ኣብ ህይወትና ለውጢ ከምጽእ እንድሕር ኮይኑ ግን ነቲ ቃሉ ሰሚዕና ኣብ ህይወትና ክሓብር ከሎ፣ በቲ ቃል ከዓ ተግባር ክንገብር ከለና፣ ዝኣመነ ሰብ ይገብር። ነስመራ ክትከዱ ኢኹም እንድሕር ተባሂልኩም ሲ ብነፋሪት፣ ትኸዱ ዲኹም? እወ፣ ድሕሪ ክልተ ወርሒ ስታ ክገብር እየ ኢኹም ትብሉ። ርግጸኛ ኢኹም። ምኽንያቱም መዲብኩም ኣለኹም፣ ወሲንኩም ኣለኹም። ሰብ ክሓተኩም ከሎ እንታይ ትኾኑ? ርግጸኛ ትኾኑ ኢኹም። ስለዚ ናብኡ ንኽትከዱ ትኬት ቆሪጽኩም ኩሉ ርግጸኛታት ትኾኑ። የሱስ ክርስቶስ ከዓ ብኣይ ዝኣመነ ኩሉ ናይ ዘለኣለም ህይወት ክረክብ እዩ፣ ምሳይ ከዓ ንዘለኣለም ክነብር እዩ፣ ኣነ እቲ ዘለኽዎ ከዓ ምሳይ ንዘለኣለም ክነብር እዩ እንድሕር ኢሉ ጎይታ የሱስ ክርስቶስ፣ እሞ ንጎይታ የሱስ ክርስቶስ እንድሕር ተቐቢልካ፣ ዋ፣ ኣንታ ንጎይታ የሱስ ክርስቶስ ተቐቢልካ ኣለኻ እሞ ናይ ዘለኣለም ህይወት ረኺብካ ምስ ጎይታ ክትነብር ዲኻ ንዘለኣለምካ? እንድዒ ይፈልጦ ኣይፈልጦ እየ ምስ ከድኩ ሪኦ ዝበሃል ነገር የለን። ንነፋሪት ኣሚንካ ነስመራ ንክትከይድ ኮማን ርግጸኛ እንድሕር ኮንካሲ፣ እግዚኣብሔር ዝበሎ ቃል ግዳ ክንደየናይ ዘይእመን? ኣይእመንን ድዩ? ጎይታ እግዚኣብሔር ባዕሉ ዝተዛረቦ ቃል፣ እዚ ቃል እዚ ዝተዛረቦ ጎይታ የሱስ ክርስቶስ ኣምላኽ ከይሕሱ እንታይ ኣይኮነን? ሰብ ኣይኮነን። ሰብ ክሕሱ ክእል እዩ። ኣምላኽ ከይሕሱ ግን እንታይ ኣይኮነን ኢሉ? ሰብ ኣይኮነን ኢሉ። ስለዚ ከድሕነካ እየ እንድሕር ኢልካ ከድሕነካ እዩ። እንድሕር ኣሚንካ ኣነ ምሳኻ ኣለኹ እንተ ኢልካ ምሳኻ እዩ ዘሎ። ነቲ ቃል ኣሚንካ ኣብ ህይወትካ እንድሕር ኣሕቢርካዮ ኣብ ህይወትካ ይሰርሕ። እግዚኣብሔር ኣምላኽ ይባረክ። ሕሙማት ክሓውዮም ኢሉና፣ ዝኣመነን ዝተጠምቀን ክድሕን እዩ። እቶም ዝኣመኑ ከዓ እዚ ተኣምራት እዚ ክስዕቡ እዮም፣ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም። ብኻልእ ኣይኮነን። ብምንታይ? ብስመይ። ኣይኮነን ድዩ? ኣእዳዎም ድማ ኣብ ሕሙማት ከንብሩ እዮም። ንሳቶም ድማ እንታይ ክኾኑ እዮም ኢሉና? ክሓውዩ እዮም። እዚ ቃሉ እዩ። ኣብ ማርቆስ ምዕራፍ 16 ካብ ቁጽሪ 16 ጀሚርኩም ትረኽብዎ። ስለዚ ቃሉ እዩ። ስለዚ ጎይታ የሱስ ክርስቶስ ኣመንቲ እንድሕር ኮይና ኣብ ህይወትና ክሰርሕ ኣለዎ ዶ የብሉን? ስለዚ መጺኦም ኩሉ ግዜ መመጺና፣ ኣቐዲምና መመጺና፣ ንሕማም ዝጸሊ ኣይኮነን ድዩ? ክትከዱ ከለኹም ከዓ ብእምነት ድማ ኣእዳውኩም ኣንቢርኩም ከዓ እንታይ ግበሩ? ጸልዩ። ዝሰርሕ መን እዩ? እቲ ምእንቲ ቃሉ ኢሉ እሙን ዝኾነ ጎይታ ይሰርሕ። ኣሜን። ሃሌሉያ። ምእንቲ ቃሉ፣ ምእንቲ ቃሉ ኢሉ ጎይታ የሱስ ክርስቶስ እንታይ እዩ? እሙን ክሰርሕ። ስለዚ እዚ እዩ ዝብለና። ደሓር እንታይ ክኸውን ከሎ፣ እዚ ኩሉ ምስ ተገብረ፣ ምስ ተለወጠ፣ ነቲ ማይ ቅድሕዎ ኢሉ። ትቕዳሕ። እንታይ መስለኩም? ምቁር ሰብ እንድሕር ኮንካ ትቕዳሕ። ኣይኮነን? ቃል እንድሕር መሊእካ እንታይ ትኸውን? ትቕዳሕ። ደሓር እንታይ ገይርዎም? ገኒ፣ ኣነ ንስኻትኩም ሲ ኣብ መጽሓፍ ቅዱስና እንታይ ይብለና? ገኒ ኢኹም እዩ ዝብለና። ተሰበርቲ ኢና። ሰብ ክበሃል ከሎስ ካብ ምንታይ እዩ ተሰሪሑ? ካብ መሬት፣ ካብ ሓመድ ዘይኮነን ተሰሪሑ? ካብ ሓመድ ጥራሕ ኣይኮነን ተሰሪሑ። ምኽንያቱ እንታይ ይብል መጽሓፍ ቅዱስ ኣብ ካልኣይ ቆሮንጦስ ከምዚ ዝብል ቃል ኣሎ። ኣብ ካልኣይ ቆሮንጦስ መጀመርያ ካልኣይ ቆሮንጦስ ምዕራፍ 5 ቁጽሪ 17 እንታይ እዩ ዝብለና? ሓደ እኳ ብክርስቶስ እንተልዩ ንሱ እንታይ እዩ ይብለና? ሓድሽ ፍጥረት እዩ። እቲ ብሉይ ሓሊፉ፣ ኩሉ ድማ እንታይ ኮይኑ? ሓድሽ ኮይኑ። ኩሉ እንታይ ኮይኑ? ሓድሽ ኮይኑ። ከምኡ ድማ ምዕራፍ 4 ቁጽሪ 6 ከዓ እንታይ ይብል? ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውንሲ፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። እንታይ ይብል ኣሎ? ዝኾነ ይኹን ንሕሙም እንተጸለኻ፣ እግዚኣብሔር ብኣኻ እንተሰርሐ፣ ዝኾነ ይኹን ነገር እንተኾነ እንታይ ይብለና? ግናኸ እቲ ማእለያ ዘይብሉ ሓይሊ ኣምላኽ ኣባኻ ገይርዎ ዘሎሲ፣ ካባና፣ ኣምላኽ፣ ካብ ኣምላኽ እምበር ካባና ምእንቲ ከይከውንሲ፣ እዚ ኣቕሓ መዝገብ ኣብ ምንታይ ኣቐመጦ? ኣብ ኣቕሓ መሬት። መን እዩ ኣቕሓ መሬት? ኣነ ንስኻትኩምን እኮ ኢና ኣቕሓ መሬት። ኣነ ንስኻትኩምን ኣቕሓ መሬት ኢና። ኣቕሓ መሬት ክብለና ከሎ፣ ክንፍጠር ከለና ጀሚርናስ፣ ክፈጥረና ከሎ እግዚኣብሔር ካብ ምንታይ ፈጢሩና? ካብ ሓመድ ኢና ተፈጢርና። ኣዳም ማለት እንታይ ማለት እዩ? ትርጉሙ ቃል ብቃል ክትርጎም ከሎ ኣዳም ማለት ሓመድ ማለት እዩ። ኣዳም ማለት ቃል ብቃል ክትርጎም ከሎ ኣዳም ማለት ሓመድ ማለት እዩ። መሰረቱ ካብ ምንታይ ስለ ዝመጸ? ካብ ሓመድ ስለ ዝመጸ። ስለዚ ነዚ ስጋና ኣይኮነን። ንሕና ግን ነፍሲ ኣላትና ውሽጢ። ሰብ ክበሃል ከሎ ሰለስተ ነገር ትሕዝቶ ኣለዎ። ነፍሲ ኣለዎ፣ መንፈስ ኣለዎ፣ ስጋ ኣለዎ። ስጋ ይኣርግ፣ ብኩነታት ይለዋወጥ፣ ይቀያየር። ኣይኮነን? ነፍሲ መንፈስ ግን ወሃቢ ኣለዎ። ስለዚ ኩለን እንስሳታት ይኹን ይኹን ኢሉ ተፈጢሩ፣ ኣምላኽ ፈጢርዎ። ንሰብ ክበጽሕ ከሎ ግን ካብ ምንታይ ፈጢርዎ እንድሕር ኢልኩም፣ ካብ ገዛእ እስትንፋሱ እንታይ ኢሉሉ? ኡፍ ኢሉሉ። ስለዚ ሰብ ፍሉይ ዝገብሮ ካብ ትንፋስ እግዚኣብሔር ዝተረኽበ እዩ። ዘለዓለማዊ፣ ዘለዓለማዊ። ሰብ ግን ነጻ ፍቓድ ኣለዎ። እንተፈትዩ ናብ ዘለዓለም ሲኦል ክኸይድ፣ እንተፈትዩ ናብ ዘለዓለም ዕረፍቲ ክኸይድ ግን እግዚኣብሔር እሙን ዝኾነ ቃሉ ግን ሂብዎ እዩ። ነዚ ኢና ንሰብኽ ዘለና፣ ነዚ ኢና ንነግር ዘለና። ስለዚ ነዚ ቃል እዚ እሙናት ኮይና ንጎይታ የሱስ ክርስቶስ እንድሕር ደኣ ብግቡእ ነቲ ቃሉ ኣሚንና ስዒብናዮ፣ እግዚኣብሔር ንዘለዓለም ምስኡ ክንነብር፣ ኣብቲ ናይ ዘለዓለም ነገር ድማ ከንብረና፣ ኩሉ ተስፋ ቃሉ ድማ ከውርሰና እሙን እዩ። ስለዚ መጽሓፍ ቅዱስ ኣብ መክብብ ምዕራፍ 12 ከምዚ ዝብል ቃል ኣሎ። ካብ ፍቕዲ 1 ጀሚሩ፣ ክፉእ መዓልትታት ከይመጸ፣ ባህ ኣይብለንን እትብሎ ዓመታት ከኣ ከይቀረበ ከሎሲ፣ ብመዓልትታት ንእስነትካ ንፈጣሪኻ ዘክሮ። እንታይ እዩ? ክፉእ መዓልትታት ደስ ኣይብለኒ ዝብሎ። ምኽንያቱ ጎበዝ ከለኻስ ሓይሊ ኣለካ፣ መልክዕ ኣለካ፣ ኩሉ ነገር ኣለካ፣ ምስ ምሉእ ሓይልኻ ኢኻ ዘለኻ። ደሓን ንኣምላኽ ነገርሲ ገና ምስ ኣረግኩ፣ ወይ ከዓ ሓደ እግረይ፣ ሓደ ኢደይ ምርኩስ ምስ ሓዘ፣ ሽዑ እየ ዘርክበሉ ኣይትበል እዩ ዝብለካ ዘሎ። ኣብ እዋን ንእስነትካ ግን ንመን ዘክሮ እዩ? ንፈጣሪኻ ዘክሮ። ባህ ኣይብሉኒ ዝብሎ መዓልትታት ከይሓለፈ። ደሓር እንታይ ኢሉ? ትሕት ኢልና ኣብ ፍቕዲ፣ ኣብ መወዳእታ ኸዓ ክንርኢ ከለና፣ ካብ ፍቕዲ 6 መወዳእታ ክንርኢ ከለና ኸዓ እንታይ ይብል? ሰብ ናይ ዘለዓለም ማሕደሩ፣ ናብ ዘለዓለም ማሕደሩ ይኸይድ እዩ እሞ፣ መልቀስቲ ኣብ ኣደባባያት ይዞሩ። ምዕራፍ ቁጽሪ 6፣ ድሪ ብሩር ከይተበትከ፣ ፍዮ ወርቂ ከይተጨፍለቐ፣ ዕትሮ ኣብ ዓይኒ ማይ ከይተሰብረ፣ መዘወር ኣብ ዒላ ከይተጨፍለቐ፣ መሬት ድማ ከምቲ ዝነበሮ ናብ ምድሪ ከይተመልሰ፣ መንፈስ ድማ፣ መንፈስ ናብቲ ወሃቢኡ ኣምላኽ ከይተመልሰ፣ ብመዓልትታት ንእስነትካ ንፈጣሪኻ ዘክሮ። ናይ ከንቱነት ከንቱ፣ ኩሉ ከንቱ እዩ ይብለና። ሓደ ነገር ኢሉና ኣብዚ። ምኽንያቱም እንታይ ማለት እዩ? ድሪ ብሩር ከይተጨፍለቐ፣ ፍዮ ወርቂ ከይተጨፍለቐ፣ ዕትሮ ኣብ ዓይኒ ማይ ከይተሰብረ ማለቱ ሲ፣ ሰበይቲ ማይ ክትወርድ ከይዳ ዕትሮ ሒዛ ሲ፣ ሃንደበት እቲ ገመድ እንታይ ይኸውን? ይብጠስ እሞ እታ ዕትሮ እንታይ ትኸውን? ፋሕ ኢላ ትስበር። ስለዚ እንታይ ማለት እዩ? ኣብ ህይወትካ ሲ ሲሸር ዝኾንካዮ ነገር የለን። ስለዚ ንስኻ ንፈጣሪኻ ዘክሮ። ኣብ ዝኾነ ዓመታት ኩሉ ኣበየናይ ግዜ ናብ ኣምላኽካ ከም ትኸይድ እንታይ ትገብር ኢኻ? ኣይትፈልጥን ኢኻ። እንታይ ኢሉ ድሓር ኣብ መጨረሻ? እንታይ ኢሉ? ምድሪ፣ ቁጽሪ 7፣ መሬት ድማ ከምቲ ዝነበሮ ናበይ ከይተመልሰ? ናብ ምድሪ ከይተመልሰ። መንፈስ እውን ናብ መን? ናብቲ ወሃቢኡ ኣምላኽ ከይተመልሰ ብመዓልትታት ንእስነትካ ንመን ዘክሮ? ምኽንያቱ እታ መንፈስ ካበይ እያ መጽያ? ወሃቢኣ መን እዩ? ኣምላኽ እዩ ሂቡና። ካብ ኣምላኽ ዝመጸት እያ። መንፈስ ናብ ወሃቢኣ ክትከይድ እያ። መሬት ከኣ ናብ ዝነበሮ መሬት ክምለስ እዩ። ነገር ግን ኣብ እዋን ንእስነትካ ንመን ዘክሮ? ንፈጣሪኻ ዘክሮ። ስለዚ ኣብዚ ዘመን እዚ ከለኻ፣ ኣብዚ ህይወት ከለኻ፣ ሓይሊ ከለካ፣ ክትገብር እንዳኸኣልካ፣ እግዚኣብሔር ክተገልግሎ እንዳኸኣልካ፣ ንእግዚኣብሔር ክብሪ ክትነብር እንዳኸኣልካ፣ ንእግዚኣብሔር ኣኽብሮ እዩ ዝብለካ ዘሎ። እዚ ግዜ እዚ ተመሊስካ ክትረኽቦ ኣይትኽእልን። ስለዚ ንእግዚኣብሔር ነኽብሮ። ንእግዚኣብሔር ነኽብሮ ብምንታይ ንሕልና ዝበለና ብምግባር። ማርያም እንታይ ኢላ? ዝበለኩም ግበሩ። ዝበለኩም ግበሩ። ዝበለካ እንድሕር ጌርካ ተኣምራት ኢኻ ክትርኢ። ዝበለካ እንድሕር ጌርካ ኣብ ህይወትካ ሓጎስ ትኾነልካ፣ ክትወጽእ ከለኻ ብሰላም ትስነ፣ ደስ ዝብል ህይወት የሕልፈካ። ዝገርመኩም እኮ እዩ፣ ናይ እግዚኣብሔር መንፈሳዊ ነገር እንድሕር ተለማሚድካዮ፣ ብእምነት እንድሕር ደኣ ኣቲኻ፣ ነቲ ቃል ብእምነት እንድሕር ኣቲኻ ሲ፣ እቲ መንፈሳዊ ነገር ተስተማቕሮ እሞ፣ ሽዕኡ በቃ። ምኽንያቱ ዳህሲስካዮ ኢኻ፣ ጨቢጥካዮ ኢኻ፣ ኣስተማቒርካዮ ኢኻ። ንጎ ተሲእካ ክትጽሊ ከለኻ ብመንፈስ ተመሊእካ ደስ ኢሉካ ምስ ኣምላኽካ ተራኺብካ ነብስኻ ተሓጒሳ ትትስእ ኣይኮነን? ብሩኽ መዓልቲ ትውዕል። ደስ ይብለካ። ክትወጽእ ከለኻ ፍሽኽ ፍሽኽ ኢልካ ትወጽእ። ዓለም እኮ ኩሉ ምስ ገንዘቦም ተጸዊጎም እዮም ዝኸዱ። ማርቸዲስ እንዳዘወሩ እኮ ዓይኖምን ገጾምን ተጸዊጎም እዮም ዝኸዱ። ኣይኮነን? ንምንታይ? ውሽጣዊ ሰላም የብሎምን። ውሽጣዊ ዕረፍቲ የብሎምን። እግዚኣብሔር ግን ሰላምካ ይኸውን። እግዚኣብሔር ሓጎስካ ይኸውን። ብኹነታት ኣይኮነን ዝውጠር። ብውሽጣዊ ለውጢ፣ ብደጋዊ ለውጢ ኣይኮነን። ኣብ ዓቢ ገዛ ክትንበር ክትድቅስ ትኽእል ኢኻ። ኣብ ጥዑም ዓራት ብ2000፣ 3000 ዝተዋህበ ዓራት ክትድቅስ ትኽእል ኢኻ። ድቃስ ግን ከይወስደካ ይኽእል። ኣይኮነን? ስለዚ ደጋዊ ነገር ኣይኮነን ወሳኒ። ውሽጣዊ ነገር እዩ ወሳኒ። እግዚኣብሔር ውሽጥኻ ክትንክፎ ከሎ ግን፣ እግዚኣብሔር ብውሽጥኻ ምስ እግዚኣብሔር ክትራኸብ ከለኻ ግን ዕረፍቲ ይኾነልካ፣ ሰላም ይኾነልካ፣ ተኣምራት ይኾነልካ። እግዚኣብሔር ኣምላኽ ይባረክ። ዝብለኩም ኩሉ ግበሩ። ስለዚ ኢየሱስ ክርስቶስ ለዋጢ ዝልውጥ ኣምላኽ። ደሓር ትቕዳሕ። ትቕዳሕ ማለት ሲ፣ በቃ ሰባት ሲ ካባኻስ ይደልዩኻ። ወይ ዝሃድሙኻ ዝነበሩ ይደልዩኻ። ኣነ ሲ ካብ ብንእሽተይስ ኣቦይ ሽጉጥ እንዳገዘ የዕብዩኒ። በቃ ገና ወዲ ክንደይ ዓመት ከለኹ ሲ መጀመርያ በቃ ክስታይ ስለ ዝኾነ ገና ብንእሽተይ ሽጉጥ ገዝኣለይ፣ ገለ ገዝኣለይ፣ ከምኣ እንዳበልኩ ዓብየ። ወዲ ገና ንእሽተይ ከለኹ ትምህርቲ ቤት ከለኹ፣ ኣብ ቤት ትምህርቲ ከለኹ፣ ኣብ ኣዲስ ኣበባ ተምሃራይ ከለኹ በቃ ኩሉ ዕጥቂ ኣለኒ። ማንም ሰብ ክስታይ ፍሉይ ኣካይዳ እየ ዝኸይድ ነይረ። በቃ ብድለ ኣካይዳ ካልእ ነይሩ። ኣቦይ ከዓ ናቱ መገዲ ናቱ መስመር ሕጂ ግን ኣብ መንጎይን ኣብ መንጎ ቤተሰብናን የሱስ ክርስቶስ ጣልቃ ኣትዩ። ኣሜን። ሃሌሉያ። ኣሜን። የሱስ ምስ ኣተወ ግን ነገራት ኩሉ ለዊጡ። ኩነታት ኩሉ ቀይሩ። መጀመርያ ሲ ጎይታ፣ እስኻትኩም ጎይታ ክትቅበሉ ከለኹም ብበረኸት ገለ ኢኹም ትመጹ። ኣነ ኸዓ ጎይታ ዝተቐበልኩዋ መዓልቲ ኣብ ሰሙና ዝኾነ ነገር ክነግረኩም። ልክዕ ጎይታ ምስ ተቐበልኩ መዓልቲ ኣብ ህይወተይ ለውጢ ምስ መጸ፣ ናይ ብሓቂ ተለዊጠ ምስ መጻእኩ፣ እንታይ እዩ ኮይኑ ኢልኩምኒ? ባይብል ምስ ኣሕዋት፣ ምስ ክርስትያን ኣሕዋት ኣብ ካልእ ገዛ ሓዲረ፣ ናተይ ስፔሻሊ ገዛና ሰርቪስ ኣለዎ። ስፔሻሊ ንገዛና ማዕጾ ከፊቱ ሰራቒ ኣትዩ። ናብ ገዛይ ምስ ኣተወ ዘሎ ክዳውንተይ፣ ዘሎ ኮቦርታያ ይተርፍ፣ ኩሉ ናይ ዓለም መሳርሒ ይተርፍ፣ ዝተቐመጠ ኩሉ ነገር ኩሉ እንታይ ገይሩ? ምሸት ንጎ ተመጻኹስ ክዳን እታ ዝተኸደንክዋ ክዳን ጥራሕ ተኸዲነ ኩሉ ቁርጠይ ተዘሪቡ። ምኽንያቱ ጎይታ የሱስ ክርስቶስ ናይ ብሓቂ ኣብ ህይወተይ ክሰርሕ ደልዩ ነይሩ። እግዚኣብሔር ኣምላኽ ይባረክ። ስለዚ ብክስታይ ጀሚሩ፣ ብኸምኡ ጀሚሩ። ሕጂ እንድሕር ደኣ ዋ እዚ ደኣ ገለ ክትብል ትኽእል ኢኻ። ኖ፣ ጎይታ የሱስ ክርስቶስ ብርሃን በሪሁለይ ነይሩ። እቲ ጓሓፍ ዘበለ ኩሉ ከዓ እንታይ ገይርዎ? ጉሒፍዎ። ሃሌሉያ። ሓደ ሓደ ግዜ እኮ ክንጉሕፎ ዘይንደሊ ነገራት ባዕሉ እዩ ዝጉሕፎ። ጓሓፍ ዘበለ። ስለዚ ጎይታ የሱስ ክርስቶስ ለዋጢ ጎይታ። የሱስ ብመለኮታዊ ሓይሉ ይምጻእ ናባኻ። በቃ ብህያውነቱ። ክስኡ ኢልካ ከም ሃይማኖት ኣይኮነን፣ ከም ምምሳል ኣይኮነን። ብኸምኡ ይትመላለሱ። ግን ከምቲ ቃሉ ህያው ዝኾነ ቃሉ ኣብ ህይወትኩም ይስራሕ። ሽዑ ለውጢ ክኸውን እዩ። ሽዑ ኩነታት ክቕየር እዩ። ጎይታ የሱስ ክርስቶስ ዓድምዎ። ኣብ ነገርኩም ኩሉ ዓድምዎ። ንሱ ለዋጢ ኣምላኽ እዩ። ክልውጠኩም እዩ። ንጸሊ። ኩላትና።